ከይበልናያ ተሓሊፍናስ ቅቡል ከይገብርዋ እቲ ኣማኒዕ እያሱ ዝተባሃለ ናይ ኣሰና ፕሮግራም ንሱ ኦፍኮርስ ኣብቲ ዕፅዋን ክባን ኣብቲ ውግእ ንጥፍ ደጋፊ ኮይኑ መንግስቲ እውን ካልኦት እውን ንፅሓፉ መፅሓፍቲ ዝፅሓፉ ተጋሩ እውን ኣመስጊኖሞ እዮም ከምቲ ዝግብኦ ምስጋና ሂብና ነርና። ግን ሓደ ሓደ መዓልቲ ዝንጥር ዝበለ ነገር ክዛረብ ድማ ሰሚዕና ብቐዳማይ ከምቲ ትፈልጦ መን እዩ ዝበሃለሉ ሓደ ብርሃነ ብርሃ ዝበሃለሉ ሓደ ሰብኣይ ትፈልጦ ዶ? ብርሃነ ብርሃ እወ ሚኒስተር ፋይናንስ እዩ ነይሩ። እዚ ሚኒስተር ፋይናንስ እዚ ምስ ኢሳያስ ኣንደኛ ጊላ ናይ ኢሳያስ እዩ ኮይኑ ይብል ነይሩ። ድሓር ክሕከም ኢሉ ምስ ወፀ ብኡ ገይሩ ክሕከም ኣይወፀ ተኣሲሩ እዩ ተሪፉ ከይወፅ እውን ኣሲርዎ ካብቶም ጋንግ ድሕሪእዚዩ ድሕሪኦም እዩ እዚ ቀረባ ዓመት ገለ እዩ ዝገብር እትዮም 20 ዓመት ገይሮም እዮም ሓሊፎምእኒ ምድሮም ጠፊኦም እዮም ሰብ ብርሃነ ብርሃ ግን ሚኒስተር እንዲ ነይሩ ሓደሓደ ተቃውሞታት ምልክታት ሰርአየ ኢንፋክት ሓንቲ ብቃል ዝሃባ እያ ናይ ኢሳያስ ፀቕጢ ናይ ኢሳያስ መግዛእቲ ከም ዘማረረ መግለፂ ምስሃበ እዩ ኣሲርዎ ሕዚ እሱር እዩ ዘሎ ብርሃነ ብርሃ ግን ሓንቲ መፅሓፍ ፅሒፉ ነይሩ እታ መፅሓፍ ፅሒፍዋ ዝነበረ ሃገረ ኤርትራ እያ ትብል እዛ ሃገረ ኤርትራ ትብል ኣብኡ ሻዕብያ ማለት ይብል ኣብኡ ኢለ ኣንቢበያ ምስ ወዳእኽዋ ሻዕብያ ማለት ዓስካራይ ውድብ ከም ዝነበረ ዓስካራይ ተጋዳላይ ሻዕብያ ድማ ጊላ ናይቶም ሓለፍቲ ከም ዝነበረ ብግልፂ ቋንቋ ገይሩ እዩ ዘቕምጥ። ዲስፕሊን ዘለዎ ሰራዊት ኮይኑስ ጊላ ስሌቭ ሶልጀር ከም ዝነበረ ድሓር እቲ ናይ ሻዕብያ ተጋዳላይ ድሕሪ ናፅነት ትምፅኣ እምበር ድሕሪ ናፅነት ተኣዩ ክኸውን ከመይና ክንከውን ዝብል ፈፂሞ ኣይነበረና። እዚ ቃል ብቃል የዘረብካ ዘለዎ እንታይ ንኸውን ዝፈልጥ ተጋዳላይ ኣይነበረን ኢሉ ይቕምጥ። ኦኬ እዚኣ ፅቡቅ ድሓር ኢትዮጵያ ዓሻፍ ጎረቤትና ይብል ኢትዮጵያ ዓሻፍ ጎረቤትና ትግራዋይ ደመኛ ፅላኢና እዩ ዝብል እዚ ቃል ብቃል እዩ ዝለካ ኣሎ ደመኛ ፅላኢና ይብል እሞ ይቕርታ ትግራዋይ ዘበደለና ይቕረ ክንብለሉ እውን ንፅገም ኢና እዚኣ ቃል ብቃል ዘላ ታማ ድሓር ኣማኒኤል እያሱ ዝበሃል በዓል ሞሳና ኢልና ዋላ ተወሰድና እዩ እታ መፅሓፍ 19 እንዳሓዘ ይዛረብ ንኢደ ሓደ ካብ ኢደ ይልዕላ ካልኣይ ብቐዳማይ ፊልጶስ ጓል ፊልጶስ ተመርዕያ ዶ ተደርዕያ ተባሂሉ ክዝረምተ ኣሎ ዋላ ምስ ተጋሩ እውን ኮኸም ፍጓሰብ ንኽእል ኢና ዝብል ናይጀርያ ወድያ ተመርዕያ ዝብል ኣምፂ እዩ እሰይ ንዕቀት ፅያፉ ዘይከተተ ዘረባታትን ናይ እያሱ ታኽብሩ ተዝሕዘልና ሾ ዝብል እዩ እንታይ ኣለካ ርእቶ ኣብዚኣ ሓደሓደ ግዜ እንታይ ኣሎ ምስለካ በዚክሊ ልሂቃን ኤርትራ ከም ሽፍላንድ እዮም ሽንፍላ እዮም ፀርዮም ትብሎም ግን ኣይፀርዮም እንደገና ካሊእ እንትገፀልካ ካሊእ ሕማም ኣለዎም በጨቕ ዘብልዎ ነገር ኣለዎም ፅያፎም ኣይከተቱ ብዛዕቡ ክንዛረብ ዘገደደና እውን ኣክቹሊ እዚ ቅድሚ ሰለስተ መዓልቲ ድ ገለብ ዝሰርሑ ፕሮግራም ብዛዕባ መውስዎ እንተልዕል እንተሎ ምስተጋሩ እንተይተረፈ እዩ ዝብል ምስተጋሩ እንተይተረፈ ንዋሰብ ኢና እዩ ዝብል ዋ ንሕና ባ ምስኦም እንተይተረፈ ንዋሰብ ንሕና ባ ምስቶም ድሑራት ልሂቃን ኤርትራ ተይተረፈ ንዋሰብ ስለዚ እቲ ክብሪ ናይ ህዝቢ ዘይርዳእ ሰብ በቲ ቶኑ በቲ ዝተዛረበሉ ቶን እዩ ክንገሮ ዝግባእ። ሓደ መስዎ ናይ ውልቀ ሰባት እዩ ናይ ሕዛብ ኣይኮነን ናይ ገለን ናይ ገለን ናይ ክልተ ሰባት እዩ ክልተ ሰባት ይፋተው ይዋሰቡ ኣይፋተውን ኣይዋሰቡን ናይ ባዕሎም ጉዳይ እዩ። ስለዚ ብዝኾነ ዓይነት መንገዲ ብከምኡ ዓይነት ሶሻሊ ነቲ ካሊእ ብዝትንክፍ ጌርካ ምቕራብ ሓደ ናይ ድንቁርና ድንቁርና እዩ ብሱር መብስዎ ትርጉሙ ዘይምርዳእ እዩ መብስዎስ ክልተ ሰባት ተፋትዮም ዝገብሮ ናይጀራዊትን ኤርትራዊትን ናይጀራዊን እኮ ተመርዐዮም እኒሄዉ ከምዝመሰሎም እዩ ፈረንጂን ፃዕዳን ፀሊምን ይመርዓዊ እዮም እዚኡ ከምዘለዎ ናይ ክልቲኦም ሰባት ጉዳይ እዩ ናይ ህዛብ መብስዎ ማለት ናይ ህዛብ መብስዎ ይኮነን ኢንፋክት ናይ ድንቁርና ምልክት እውን እዩ ዝብለካ ዘለኹ ህሳብ ዝፍጠረሉ መንገዲ ህሳብ ፖለቲካሊ ኢቮልቭ ዝገብርሉ ናብ ፖለቲካል ኮሚኒቲ ዝዓብሉ መንገዲ ዘይርዳእ ሰብ መውስቦ መሲሉ ክስምዖ ይኽእል እዩ ባህልኡ ግን ተባህላን ትቶንን ግን ብርሃነ ብርሀ ንኡ ስለ ዝመስል እውን ይመስለኒ ደጋጊሙ ዝብሎ ፀሪዩ ዘይፀሪ ሽንፍላ ፖለቲካ ኤርትራ እዩ ሕዚ ንሕና እውን እኮ ምስተጋሩ እንተይተረፈ ንዋሰብ ኢና ዝብል ግን ናይ ድንቁርና ፀያፍ ቃል ፅያፉ ዘይከተተ
እይ ተዋሂሉ ኩንጎር እዝግባ ተማሊ ጽቡቅ ነገር ገይሮ ኾን ይኽእል እዩ ሰይ ምእሱ ንባዕሉን ሕሊኑኡ ክብል ዝገበሮት ዘይኮይኑ ንኣይ ክሕግዝ ኢሉ ንኻሊእ ክሕግዝ ኢሉ ዝገብሮ ይመስለኒ ሕሊኑኡ ኢሉ እውን ገይርዎ እንተኮይኑ ምስ ከምዚ ዝበለ ውሽጣዊ ፅላእቱ ገይርዎ እንተኮይኑ ናይ ጥዕና ፀገም ኣለዎ ማለት እዩ ሰብኡ ደረጃ ተዝሓልፎ ኢልካ ምሕላፍ ሓደሓደ መዓልቲ ሓደሓደ ነገራት ተይተመለሱ ተሓሊፍካዮ ምስ ከምዚ ቅቡል እንዳመሰሎም ንሕና እንታይ ከም ንሓስብ ንሕና እንታይ ከም ነብል ህቡን ባ ክፈልጡ ኣለዎ ብምባል እዩ እና ከምዚ ዓይነት ጫፍ ዝወፀ ድንቁርናን ኣብ ሕላፍን ተዝዕገሱ እና ክብሮም ተዝሕዙና ኣፎም ተዝእርሙ ማለት ኣይ ይመስለካ እዚ ልበ ስፊሕና እምበር ብዛዕባኦም ክዝረብ ዝከኣል ብዛዕባ እዞም ልሂቃን ኣነ ብዛዕባ ህዝቢ ክዛረብ ኣይደለን ብዛዕባ ህዝቢ ኤርትራ ኣጀንዳ ክንገብር ኣይንደለን ብዛዕባ ከምዚኦም ዝበሉ ፅያፎም ዘይከተቱ ፖለቲከኛታትን ጋዜጠኛታትን ግን ዝዝረብ ሲኢና ኣይኮነን ኣጀንዳና ጉዳይና ናይ ትግራይ ጉዳይ እዩ ቅድምያ ክንዎ ዝግበአና ቀዳምነት ክንዎ ዝግበአና ናይ ትግራይ ጉዳይ ስለዝኾነ ናይ ውሽጥና ጉዳይ ስለዝኾነ እዩ ናይ ውሽጥና ንምዕራ ኢና ትኩረት ንገብር ካብ ዝብል ተበጊስና ኢና እምበር ነቲ ዝበልዎ ዝምጥል ቃል ዝወርተልካስ ብዙሕ ኣሎ እዩ ኮነ ይብሉን ክብለካ ደለ እየ እወ ናብቶም ኣቶ ሜዳ መውራድ እውን ፅቡቅ ኣይኮነን ይንበል መንነደወር ዕዳጋ መንነደወር ዕዳጋ تخدين كخبا عل البري أكرحت نبا نحن خوالي تتحالب انبحت لفا تصفى تقلل ودمبا هزب تقرأي تعلمان كم تخدان وفي خمر بخر الحساس لتن قلن وعرو قلن كأشيبين ጃጃዊ ወለደ ማዘንክ ጃጃዊ ወለደ ማዘንክ ጃጃዊ ወለደ ማዘንክ ጃጃዊ ወለደ ብፃይን ሪሙ ይተሰዊኡ መበቆሉ ኸይ ማሓሰጊኡ ዝበልዖ ክሓደ ራኺ መዋእል ሞቕፀ ምክራኺ ስውእ ደሙ ታሪክ ስንድ ንሞት ቀቲሉ ሂወት ዝወልድ